Hello everyone. Today I am here with 12 questions for level A2. ነፍሲ ወከፍ ሕቶ ምስ ኣንበብክወን ኣብ ስክሪን ክትሪእወን ኢኹም። 5 ሰከንድስ ከዓ ክትሓስቡ ዕድል ክህበኩም እየ። ኦኬ? ድሕሪኡ ኣነ መልሲ ክህብ እየ። ካብዘን 12 ክንደይ መሊስና ኢልኩም ሕሰቡ። ብኡ መጠን ከዓ ኣበየናይ ለቨል ኣለኹም ንምፍላጥ ይሕግዘኩም ማለት እዩ። ስለዚ ንጀምር። ቀዳመይቲ፣ she dashed school every day. A, go. B, goes. C, going. ኦኬ፣ she goes። መልስና B እዩ፣ ምኽንያቱ she ሳልሳይ ኣካል እዩ። I ተዝብል I go። You ተይለ you go to school every day። We ተይለ ንሕና ንብዙሓት ወይ ከዓ ብዙሓት ኮይኖም ምሳይ ዘየለዉ they, they go። He ወይ she ወይ it ተይለ ግን ነታ go S ወይ ES ትውስኽ። ብኦ ዝውድእ ቃላት ከም በዓል go ES ይውስኽ። ስለዚ I go correct፣ he go ጌጋ፣ he goes፣ she goes። ስለዚ ምስ she ሳልሳይ ኣካል ስለ ዝኾነ ES ንውስኽ፣ goes። She goes to school every day። መዓልታዊ ናብ ቤት ትምህርቲ ትኸይድ። Question number 2. Dash two apples on the table. A, there is. B, there are. C, it is. ኦኬ፣ dash two apples. There is two apples. There are two apples. It is two apples. እዚኣ ቁሩብ ቅልል ዝበለት እያ፣ ምኽንያቱ two apples ክልተ፣ ክልተ ወይ ካብ ክልተ ንላዕሊ ከዓ ፕሉራል ማለት እዩ። ስለዚ there is or there are ካብዚአን ጥራሕ ተዋዲርናስ there is ኢልና two ንብል ኢና፣ one ኢና። There is one boy, there is one apple, there is one book. C ተሪእና እውን it is፣ is ንሓደ እዩ። It is a good book, it is an apple ንሓንቲ። ስለዚ ምርጫ ዘለና ተኻሊእ ጥራሕ B። There are ንብዙሓት እዩ፣ ክልተን ካብተን ላዕልን። ስለዚ there are two apples on the table. Question 3፣ ሳልሰይቲ ሕቶ። We dash a movie last night. We dash a movie last night. A, watch. B, watched. C, watching. Okay, we dash a movie. Watch, watch, ED ዘይብሉ፣ ING ዘይብሉ ፕረዘንት ሲምፕል እዩ። I watch movie always. Watched ብዛዕባ ሕሉፍ ክንዛረብ ከለና እዩ። Watching ከዓ ሕጂ ዝፍፀም ዘሎ ኮይኑ ግን ቅድሚኡ is ወይ are ክህልዎ ኣለዎ። ስለዚ we watch a movie ስጋዕ ኣብዚ ፀገም ኣይምሃለዋን። Last night ትማሊ ተይሉ ግን ሕሉፍ እዩ ማለት እዩ። ስለዚ watch ኣይትኸይድን እያ። B, we watched a movie last night። ትማሊ ምሸት ፊልም ርኢና። ቅንዕቲ። እታ ሳልሰይቲ እንታይ ጌጋ? We watching ይበሃል እዩ። We watching a movie last night ግን ING ክንጥቀም ከለና ኣብቲ ሜን ቨርብ ቅድሚያ is ወይ are ተድልያ። We are ተትህልዋ፣ we are watching a movie ተትኸውን ምስ ናው ምኸደት፣ ምስ last night ግን ስቲል ኣይትኸይድን እያ። ስለዚ መልስና B, we watched a movie last night. Number 3, I wake up dash 6 AM. In, on, at. This is relatively easier። ብተዛማዲ ቅልል ዝበለት እያ፣ ምክንያቱ ሰዓት ክንኩሎ ሻዕ at ኢና ንብል። At 7 o'clock, at 6 o'clock, at 8 o'clock። መዓስ in ንጥቀም? In ምስ ግዜ ክኸውን ከሎ ንንውሕ ዝበለ ግዜ፣ ኤክስተንድ ዝኾነ ግዜ። In January, in February ንወርሒ ንኣብነት፣ ወይ ዓመታት ተኮይኑ when were you born፣ መዓስ ተወሊድካ? I was born ኢልና in 2020, in 2015 ዓመተ ምህረት ክኸውን ከሎ in ንጥቀም። On ከ? On ከዓ ንመዓልቲ፣ on Monday, on Tuesday, on Wednesday። ስፐሲፊክ ታይም ተኮይኑ፣ ሰዓት ተኮይና ግን at 6 o'clock, at 7 o'clock ምባል ንብል። ስለዚ መልስና C እያ። Number 5, how dash water do you drink? Many, much, few. ኦኬ፣ እዚኣ እውን ቅልል በታ፣ ምክንያቱ ምስቲ how ዝመፃ ኩሉ ሻዕ ልሙዳት ቃላት ኣላ። How much, how many። ግን ፍልልየን እንታይ እዩ? How many ተልና ዝቑፀር እዩ። How many brothers do you have? I have three brothers. How many books do you have? I have five books on the table. ስለዚ how many ንዝቑፀር እዩ። How much ንዘይቁፀር። How much water ተልና ሕጂ how much ምልና ማለት እዩ። How much water do you drink? ስለዚ how much and how many መጠን ወይ ቁፅሪ ብዝሒ ዝሓት ኮይኑ፣ ግን how many ንዝቑፀር፣ how much ንዘይቁፀር። ማይ ኣይቁፀርን እዩ፣ how much ንብል። Few ብኩሉ ኩሉ ኣይትኸይድን እያ። How few ኣይበሃልን እዩ። Okay? How few ተልና ድሕሪኡ ቨርብ ክህሉ ኣለዎ። How few are the books? እቲ መፅሓፍቲ ማዕረ ክንደይ ውሑድ እዩ ኢልና ክንሓት ከለና ንጥቀመላ ኢና። ብቐጥታ ኣብ መንጎ how፣ ኣብ መንጎ water ግን few ክንጥቀም ንኽእል ኢና። How many or how much እዩ ምርጫ። ስለዚ how much water is correct። መልስና B, much. Six, ሻድሸይቲ ሕቶ። My house is dash than yours. My house is dash than yours. ናተይ ካብ ናትካ ከም ከለና ሕጂ ነወዳድር ኣለና። ምርጫ big, biggest, bigger. Okay, my house is dash than yours. ክልተ ነዋድር ኣለና፣ ናተይን ናትካን። ሕጂ ከነዋድር ከለና ኩሉ ሻዕ ክልተ ዓይነት ደረጃ ኣለና፣ comparative and superlative። Comparative ክልተ ከነዋድር ከለና እዩ። Superlative ከዓ ካብ ብዙሓት ሓደ ክንጠቅስ ከለና እዩ። ስለዚ ናተይ ናትካ ክልተ ስለ ዝኾነ comparative እዩ። Comparative ከዓ ER ይውስኽ። My house is bigger than yours. ገዛይ ካብ ገዛኻ ይዓቢ። Okay? ካብቶም ሸውዓተ ሸሞንተ ሰብ ብሓንሳእ ንዕል ዘለና ናተይ ካብ ናይ ኩሎም ዝዓቢ ኮይኑ ግን my house is the biggest በልና ኢና። እቲ ዝዓበየ ካብ ኩሉ። ክልተ ነዋድር ከለና ግን ER, bigger. Number seven, she is dash doctor. A, an, the. Okay. She is a doctor. A እንተ ኢልኩም ጽቡቕ ኣሎ። She is a doctor. B, she is an doctor. ጌጋ፣ an ኣይበሃልኒ። An እቲ ስዒቡ ዝመጽእ ቃል ብቫወል ዝጅምር ተኾይኑ፣ ንኣብነት an apple, an ink box, an orange. Vowels ንብለን A, E, I, O, U፣ ተን ኣናበብቲ ዝበሃላ። በዚአን ዝጅምር ቃል ወይ ብናይዚአን ድምፂ ዝጅምር ቃል ተኾይኑ an ንጥቀም። እዚኣ ግን D ስለ ዝኾነት an ጌጋ እያ። C, she is the doctor. እዚኣ ከዓ ቅንዕቲ እያ። ስለዚ ሕቶ እዚኣ ክልተ ትኽክል መልሲ ኣለዋ። She is a doctor፣ እሳ ዶክተር እያ ማለት እዩ። She is the doctor ከዓ እሳ እያ እታ ዶክተር፣ እሳ እያ እታ ሓኪም ዝበልኩኻ ወይ ክንዛረበላ ዝጸናሕና። ስለዚ እዛ እውን ትኽክል መልሲ እያ። A ወይ C ተልኩም ትኽክል ኣለኹም። ብበበይኑ ትርጉም ማለት እዩ። ሻምናይ፣ number eight, he dash swim very well. He dash swim very well. እዛ ሰንተንስ እዚኣ ኢልና ክእለቱ ክንገልጽ ኮይኑ ሓሳብና ኣብ ብራኬት to express ability ትብል ኣላ። ክእለት ንምግላጽ ተኾይኑ ኣየነይቲ ምርጫ ትኽክል ዝኾነ መልእኽቲ ተሕልፍ? A, must. B, can. C, should. እዚ actually ግልጽቲ እያ ኮይና ዘላ። Must የልና ክእለት ኣይኮነን፣ ኣስገዳዲ እዩ። You must swim፣ ትሕምብስ ኣለካ። ኣሰልጣን ተኾይኑ፣ ስልጠና ተኾይኑ፣ ወታደራዊ ስልጠና ግድነት ትኣቱ ከለኻ you must swim ክብለካ ክእል። ትርጉም ኣለዎን። ሰለስቲአን ትርጉም ህባየን ግን በበይኑ ትርጉም እዩ። ነዚ ኸዓ እዩ ኣብታ ሕቶ ኣብ ብራኬት to express ability፣ ability ወይ ክእለት ናይ ሰብ ክንገልጽ ኮይና ኣየነይቲ ሞዳል ወይ ኣየነይቲ ምርጫ እያ ቅንዕቲ ዝብለና ዘሎ። ስለዚ he can swim very well፣ ሓምቢሱ ይኽእል እዩ። እዚኣ ክእለት ትገልጽ። He should swim very well ግን ምሕምባስ ክኽእል ይግብኦ ማለት እዩ። ንኣብነት ኣብ ባጽዕ ዝቕመጥ ኮይኑ ሓምቢሰ ክእል ተልካ፣ oh, he should swim very well፣ ምሕምባስ ክኽእል ይግብኦ ኣብ ባጽዕ እንዳተቐመጠ ወይ ኣብ ምሕምባስ ብዝሒ ዘለዎ ከባቢ እንዳተቐመጠ ንምባል። ስለዚ ability ትገልጽ B ጥራሕ እያ፣ መልስና B። Number nine, word order። እዚኣ ናይ ኣሰራርዓ ቃላት ትምልከት እያ። She dash coffee in the morning። ክልተ ዳሽ ኣለዋና። ኣብዘን ክልተ ዳሽ ክኣትዋ ዘለወን ቃላት ክንርኢ ኢና። በየናይ መስርዕ ይኣትዋ? A, drinks always. B, always drinks. C, drink always. ስለዚ እቲ ቨርብ ቅድም መጽእ ዋላ እቲ ኣድቨርብ፣ adverb of frequency ዝበሃሉ always, sometimes, usually ኩሉ ግዜ ደድሕሪ ሳብጀክት እዩ ዝመፁ። ስለዚ she drinks always ጌጋ እዩ። She always drinks፣ always ነታ drinks ስለ ትገልጽ ኣብ ቅድሚኣ ትመጽእ። She always drinks። እታ ሳልሰይቲ ወይ ሳልሰይቲ ምርጫ C, She drink always። እዚኦም ጌጋ እዮም፣ ምክንያቱ ድሪንክ ቅድም መፂኡ ኣሎ። ስለዚ መልስና B። Number 10፣ እዚኣ ናይ መወዳእታ ሕቶ እያ። They dash football now። A play፣ B played፣ C are playing። ኦኬ፣ they dash football now። Now ሕጂ ተልና ሕጂ ዝፃወት ኣለዎ ማለት እዩ። ሕጂ ዝፃወት ኣለዎ ንምባል ከዓ ፕረዘንት ኮንቲኒየስ ንጥቀም። ስለዚ እተን ምርጫ ንርኣየን። Play ፕረዘንት ሲምፕል እዩ። I play football ወይ they play football ተልና ኩሉ ግዜ ይፃወት ማለት እዩ። ካልኣይቲ B፣ they played፣ ተፃዊቶም ንሕሉፍ እዩ። They played እንዳበልና now ኣይንብልን ኢና። ስለዚ እዛ ሰንተንስ እዚኣ ግን they dash football now ትብል ኣላ። ሳልሰይቲ they are playing football now፣ ሕጂ ይፃወቱ ኣለዉ። ስለዚ C እያ መልስና። ኣቐዲምና ንሪኣ ነርና። ኣብታ ሜን ቨርብ ING ክህሉ ከሎ ብቕድሚኣ ምስ ሳብጀክት ዝሳነ ቨርብ be የለን። They ተኮይኑ are፣ he ተኮይኑ is፣ he is playing፣ they are playing፣ we are playing፣ I am playing። ኩሉ ግዜ ምስ ING ቨርብ ኣሎ ቅድሚ። ስለዚ ምርጫና ወይ መልስና C እያ። They are playing football now። What are they doing እንተኢልና እንታይ ይገብሩ ኣለዉ? They are playing football now። ክሳብ ሕጂ ምዃኑ እንታይ ING ይገልፀልና ማለት እዩ። ካብዘን 10 ሸሞንተ ትሽዓተ ከተምፅኡ ተስፋ ኣለኒ። ከምኡ ተኮይኑ ኣብቲ ለቨል 2 ኣለኹም። እንተደይኮነ ናይ ለቨል 1 ሕቶታት ክነምፅእ ከለና ከዓ ምፍታን ከድልየኩም እዩ። Thank you very much።